ክርስቶስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ዓብዪ እዩ። ኣሜን። ክብሪ ንኣምላኽ ይኹን። ኣሜን። መቸም ኣብ ክርስትና ክትመላለስ ከለኻ ሓንሳ ሓንሳ ማለትሲ ኢድ ኣምላኽ ምሳኻ ከሎ ሓንሳ ሓንሳእሲ በሽቃጥ ትኸውን ኢኻ። ማለት በሽቃጥ ትኸውን ኢኻ ክብለኩም ከለኹስ ኣምላኽ ኩሉ ግዜ ምሳኻ ዘሎ ኮይኑ ይስምዓካ እዩ። እንታይ እዮም ድብሉ ወዲ ቀሺሲ ኣምላኽ ሓበቦኡ ገይሩ ቆጽሮ ገለ ትበሃል ከኣ ኣላ ዘረባ ምሽ? ከምኣ ግን ኣይኮነትን። ኣምላኽ ኩሉ ግዜ ምሳኻ ኣሎ ማለት ኣይኮነን። ሕጂ መንፈስ ኣምላኽ ኩሉ ግዜ ምሳኻ ኣሎ ማለት ከኣ ኣይኮነን። ኣብ ድኻም እንታይ ትኸውን ኢኻ? ከይተረዳእካ ትርከብ ኢኻ። ኣብ ብርትዐ ከኣ ሓንሳእ ሓንሳእ ከኣ ትርከብ ኢኻ። ግን ኢየሱስ ክርስቶስ ጎይታ እዩ። ከምቲ ፍቓዱ ጌርና እንተተመላለስና ግን ንሱ ኣባና እንታይ ይገብር? ይኸብር። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ናይ ሎማዓንቲ ኣርእስትና ግን እንታይ እያ ትብል? ምዝካር እያ ትብል። ኢየሱስ ክርስቶስ ጎይታ እዩ። ኣምላኽ ክዝክር ከሎ ደስ እዩ ዘብል ብሩኻት። ኢየሱስ ክርስቶስ ጎይታ እዩ። ኣምላኽ ብምንታይ ይዝክር? ኣምላኽ ክዝክረካ ከሎ ደስ እዩ። ግን እቲ ምዝካር ዝበሃል ዘሎ ብሩኻት ንመን እዩ? ንሰብ እዩ ምዝካር እምበር ኣምላኽ ዶ ርስዕ? ግን ንስኻ ክትደዓዓስ፣ ንስኻ ክትጸናንዒ፣ ኣነ ክጸናናዕ ኣምላኽ ዘኪርኒ ትብል። ክብሪ ንስሙ ይኹን። ኣሜን። ኣምላኽ ረሲዕኒ ዝበሃል ነገር የለን፣ ኣይሰርሕን እዩ። ኣብቲ ናይ መንፈሳዊ ነገር እዚ ቃል እዚ ኣይሰርሕን እዩ፣ ፍጹም ኣይሰርሕን። ሰብ ግን ኣምላኽ ዶ ይምልሰለይን እዩ፣ ኣምላኽ ዶ ይሰምዓንን እዩ፣ ኣምላኽ ዶ ጸሎተይ ኣይምልስን እዩ፣ ኣምላኽካ ጸሎትካ ዘኪሩ እዩ፣ ኣምላኽ ኪታሽም ዘኪሩ እዩ ገለ እንዳበልካ እንታይ ትኸውን ኢኻ ብሩኻት? ትዛረብ ኢኻ ሓቂ። ኣብቲ መንፈሳዊ ነገር ግን ኣምላኽ መደቡ እዩ ዝሰርሕ፣ ኣምላኽ ሓሳቡ እዩ ዝሰርሕ። ኣሜን። ምሽ ከምኡ ኢሉ ኣሎ ኣብ ትንቢት ዮኤልሲ ከምኡ ኢሉ ኣሎ። ኣምላኽ ኣበይ ኣሎ ኢሉ። እስራኤላውያን ምስ ኣበሉ ምስ ኣበሉስ ጸሊ ጸሊ ንኣምላኽ ክርእዮ ማለት ንኣምላኽ መልሲ ኢሉ ክረክብ ምስ ከደት ኣበይ ኣሎ ኢልዎ? ኣብ ዝፋኑ። በቃ ኣብኡ እዩ ዘሎ ኣምላኽ። መን እዩ ዝልወጥ እንድሕር ኢልና ግን ንሕና ኢና ንልወጥ። እንታይ ርኢኻ ተበሎስ ኣብ ዝፋኑ። በቃ ካልእ ደኣ እንታይ ርኢኻ? ኣብ ዝፋኑ። ተወዲኣ። ኣምላኽ ኩሉ ግዜ ኣበይ እዩ? ኣብ ዝፋኑ እዩ ዘሎ። ስርሑ እዩ ዝሰርሕ። መን እዩ ግን ተረሲዐ ድብል ብርሃን? ኣነ ንስኻትኩም ኢና ተረሲዕና ንብል። ኣምላኽ ከኣ ከምቲ ባህሪና ከምቲ ተሓሳስባና ስለ ዝኸይድ እንታይ ይብል? ሎሚ ወደይ ዘኮርኩኻ እዩ፣ ሎሚ ጓለይ ዘኮርኩኻ እዩ። ኣምላኽ ዝዝክር ኣምላኽ እዩ። ኣሜን። ኢየሱስ ክርስቶስ ጎይታ እዩ። ሰብ ድማ ዘክረኒ ክብል ዝጀመረ ብምንታይ መሲሉ? ውድቀቱ ምስ በዝሐ፣ ሓጢኣቱ ምስ በዝሐ። ኢየሱስ ክርስቶስ ጎይታ እዩ። ኣሜን። እምበር ኣዳምን ሄዋንን ኩሉ ግዜ ሲ ኣምላኽ፣ መንፈስ ኣምላኽ መጺኡ እንታይ ይገብሮም ነይሩ? ከምኡ እንድያ ትብለና፣ የዘራርቦም ነበረ እንድያ ትብለና። ምስ ዓለዉ ግን እሞ ኣብቲ ሓደ መጀመርታ ሄዋን ምስ ጠነሰትሲ እንታይ ኢላ? ኣምላኽሲ ራሕሪሕለይ፣ ደንጊጽለይ። መዓስ ከ ጨኪንላ ፈለ? እንታይ ምስ ኮነት እያ ግን ከምኡ ትብል ዘላ ክብል ደልየ ብሩኻት? ምስ ወደቑ እያ። ውሉድ ሂብኒ ኢላሲ እምበር ባሪኽና እንዲ ኣምላኽ ሓቂ። ንምድርስ ምልእዋ ተባዝሑ፣ ውለዱ ተባዝሑ ኢልና ምሽ? ግን ኣብቲ ውድቀት ክትርኢ ከለኻ ሰብ እንታይ ይኸውን መሲልኩም? ስምዒታዊ፣ መስተማሰሊ፣ በቃ መደንገጺ ይኸውን። ኣምላኽ ግን መደንገጺ ክንከውን ፈጢርና? ንውዳሴ ክብሩ እንዲ ፈጢርና ሓቂ ብርሃን። ንውዳሴ ክብሩ ካብ ተፈጠርካ ዝዝክረኒ ኣሎ ኢልካ ከማን ክትጽሊ ኣይግባእካን። ኣሎ። እግዚኣብሔር ኣበይ ኣሎ? ኣብ ዝፋኑ ኣሎ። ግን ንምንታይ ኢኻ እግዚኣብሔር ዝዝክረካ እንድሕር ኢልና ግን ብሩኻት፣ ካብቲ ታሽሙ ውድቀት ድመጸ ወይ ከዓ ካብቲ ለውጢ ናይ ሰባት ድመጸ እግዚኣብሔር እንታይ እዩ? ዘኪረካ ወይ ዘኪርዎ ወይ ዘኪርዎም እንዳበልና መጽሓፍ ቅዱስ እንታይ ንገብር ኢና? ነንብብ ኢና። ኢየሱስ ክርስቶስ ጎይታ እዩ። ካብ ኣብ ዘፍጥረት እንድሕር ርኢና፣ ምስ ዓለም ናይ ምድሪ ምስ ጠፍአ ስኒ እንታይ እዩ? እዚ ቅናት ምሽ ይበሃል ኣሎ። ቅናት፣ እዚ ቅናት እዚ ኣበይ? ቀስተ ደመና። ኢየሱስ ክርስቶስ ጎይታ እዩ። ገሊኦም እንታይ እዮም ዝብልዎ? ቅናት ኣደይ ማርያም ገለ እዮም ዝብልዎ። ምሽ? ጌጋ እዩ። ቅናት ኣደይ ማርያም ዝበሃል የለን። ቅናት ኣደይ ማርያም ዝበሃል የለን። ቅናት የሱስ ክርስቶስ ክንብሎ ማለት እዩ። በርከ የለን ነው፣ ኩሉ ናይ ኣምላኽ። ቅናት ኣደይ ማርያም ዝበሃል ሰሚዕካ ትፈልጥ ኣብ መጽሓፍ ቅዱስ? ኤፍሬም፣ ሓቂ ሕጂ። የለን፣ ፍጹም የለን። እወ፣ ዝሰምዐ ይስማዕ ይብሉኻ። የለን። እንታይ እዩ? ኣምላኽ ኣብኣ እንታይ እያ ትብል መሲልኩም? ኣብታ ቃል እንታይ እያ ትብል? እቲ ምልክት እዚ ኣምላኽ ብምሕረት ከም ዝዘከረና ንምልክት እያ ትብል። ካልእ ወላ ሓንቲ ትርጉም የብላን። ኣብዚ ጠዋይ ዓለም ሕጂ ግን እንታይ እዩ? እቲ ሕብርታት ተጠቒምካ ገሊኦም ግብረ ሰዶም ጥቀምሉ፣ ገሊኦም ገለ ጥቀምሉ፣ ገለ ገለ ጥቀምሉ። ኣዝዩ ዝተባላሸወ ዓለም ኢና ንመላለስ ዘለና። ግን ነቲ ነገር እቲ ንሰማይ ጠሚትካ ክትጥምት ከለኻ እንታይ እዩ ዘመልክት ብሩኻ? ኣምላኽ ምሕረተኛ ምዃኑ ክትዝክር እዩ። ኣምላኽ ከም ዝመሓረና እምበር ብሓጢኣትና ስታይና ምሸ ዋላ ኣብ ኤፌሶን ንሃዋርያ ጳውሎስ እንታይ ኢልና ኣሎ? ቀደምሲ ንስኻትኩም እንታይ ነበርኩም ኢልና? ደቂ ቁጥዐ ነበርኩም ኢልና ኣሎ። ግን ኣምላኽ ብወዱ ብየሱስ ክርስቶስ እንታይ ገይሩ እዩ? ንዓለም ዘኪርዋ እዩ። ኢየሱስ ክርስቶስ ጎይታ እዩ። ብዙሕ ኣይበጻሕክዋ እምበር፣ ገሊኦም ክምህሩኻ ከለዉ፣ እቲ ሕብሪ ነፍሲ ወከፍ ትርጉም ኣለዎ። ኣምላኽ ስቕ ኢሉ ይገብር። ኣምላኽ ከቕምጥ ከሎሲ ስቕ ኢሉ ይገብር ይብሉኻ። ዋላ ንእስራኤላውያንሲ ካብቲ ሓደ ገብረሎም ከሎሲ፣ ኣብ ክዳኖም ገለ ነገር ጠልጠል ድብል ገይሩሲ፣ እዚ ኣምላኽ ካብ ክንደይ መከራን ከም ዘውጻእኩምሲ መዘከርታኹምሲ እንታይ ትግበሮ ኢሉ። ካብ ክዳንኩም ኣይትፍለዩ ኢሉ። ኣምላኽ ዝኾነ ነገር ንዓና መዘከርታ ይገብረልና እዩ። ኢየሱስ ክርስቶስ ጎይታ እዩ። ስለዚ እቲ ኣምላኽ ዝዘከሮ ሰብ እንታይ እዩ? ብፁዕ እዩ። ኣምላኽ ንዓና ብመን ዘኪርና ኣሎ? ብወዱ ብኢየሱስ ክርስቶስ ስም ዘኪርና እዩ። መጀመርታ እታ ዝዓበየት ምዝካር ናተይ ናትኩምን ኣብዚ ሕጂ ግዜ ብወዱ ብኢየሱስ ክርስቶስ ዘኪርና እዩ። ኣምላኽ እኮ ሓደ ነገር ሓሲቡ ብርሃን ብጣዕሚ ድቃጻዕ ምሽ እዩ። ቅድም ብጣዕሚ ድቃጻዕ እዩ። ኣዳምን ሄዋንን ምስ ወደቑ ከይዶም ባዕሎም ወፂኦም፣ ባዕሎም መን ኪዱ ዝበሎም የለን። ግን እቲ ስፕሪት በዓል ዝሰጎካ ድሕሪ ተባላሽኻ እቲ ስፕሪት በዓል ዝሰገካ። ዋላ ንሰይጣን ስኒ ከም መብረቕ ክወድቕ እንታይ ገበርኮ እዩ ረኣኽዎ እዩ። ምስ ተጋገየስ ኣዳምን ሄዋንን ከዓ ምስ ተጋገዩ ሃዲሙ። መንፈስ ኣምላኽ፣ ክብሪ ኣምላኽ ኣባኻ ተሎ ግን ንኣምላኽ እንዳፈራሕካ ኢኻ ትጽበዮ። ኢየሱስ ክርስቶስ ጎይታ እዩ። መን እያ እዚኣ ኣደ ሳሙኤል? ሃና፣ ሃና፣ ሃናሲ በኽያ ምሽ? ኣብቲ ቤት መቕደስ ኮይናሲ በኽያ። እሱ ወላ ሓንቲ ዝበጽሖ ነገር የለን። እሳ ግን ኣምላኸይ እንታይ ግበረኒ እያ ትብል ዘላ። ዘክረኒ። ብምንታይ ዘክረኒ ትብሎ ኣላ? ማህጸነይ ክፈት። ሎሚ ጸሎተይ ዝሰማዕ ትብል ኣላ። እሱ ግን ዝሰኸረት መሲልዋ፣ እንታይ ኮንኪ ሰኺርኪ ዲኺ ኢልዋ። ኣነስ ወሪድኒ ይሰኸርኩን። ሕጂ በቲ ናህና እኮ ዘራርባ ክላስ ካብኡ የለኹም ገለ እያ ትብል ዘላ። ኣብ ስኽራን ዓለም የለኹን ኣነ ግደፈኒ ንኣምላኽ ይልምን ኣለኹ እያ ትብል። ኪዲ በለ ጸሎትኪ ተሰሚዑ ኢሉ። ምስ ከደት ከኣኒ ፍረ ከርሳ ተኸፊቱ ዶ ተኸፈተ? ተኸፊቱ። ክብሪ ንኣምላኽ። ጸሊና ዘይርስዕ ኣምላኽ እዩ ዘሎ። ኢየሱስ ክርስቶስ ጎይታ እዩ። ሓደ ካብቲ፣ ኢየሱስ ክርስቶስ ጎይታ እዩ። ምዝካር እንታይ መሲሉ? ካብ ዝኸበደካ ነገር ናብቲ ዘይከኣል ነገር ክትኣቱ ብኢየሱስ ክርስቶስ ስም ጥራይ እዩ። እምበር ኣብዚ ምድሪ እንታይ እያ ትብለካ መሲልኩም? ምዝካር። ኖት ሓዝ። ኣብ ገዛኻ ጸሓፎ። ናይ ስኒ ቆጸራ ኣለካ ድዩ? ናይ ገለ ቆጸራ ኣለካ ድዩ? ጸሓፍ እዩ ዝብለካ ዓለም። ንሕና ግን ሓደ ነገር ዘቋጸርናዮ ነገር ኣሎ። ከቢድካ ድዩ ህይወት? ናብራ ከቢድካ ድዩ? ዓለም ምስጋር ከሊኣትካ ድያ? ዘክር፣ ክልወጥ ኣይከኣልን ህይወት። ክመጽእ ሓድሽ ነገር ኣይከኣልን። ህይወትካ ክትቅየር ትደሊ ድያ? ሕሰብ። ብመን ክትሓስብ ኣለካ? ብኢየሱስ ክርስቶስ። ኢየሱስ ክርስቶስ ነቲ ዘይከኣል ዝመስል ዝነበረ ህይወትና ለዊጥዎ ዶ ኣይለወጦን? ሕጂ ኣብ የሱስ ክትውከል ከለኻ፣ የሱስ ክትዝክር ከለኻ፣ ንሱ እንታይ ስዒሩ እዩ? እሱ ንሞት ስዒርዎ እዩ። ዘይከኣል ነገር ገይሩ ዶ ኣይገበረን? ገይሩ። ሕጂ ሓሳብካ ተለዊጡ ንየሱስ ክርስቶስ ክትዝክር ከለኻ፣ ነቲ ዝሞተ ነገርካ እንታይ ይገብሮ እዩ? ይልውጦ እዩ። ኣሜን። ክትልወጥ ትደሊ ዲኻ? ብሓሳብካ ተለወጥ። ዘክር። ኣምላኽ ካብ ክንደይ ኣውፅእ? ኢየሱስ ክርስቶስ ጎይታ እዩ። ኣሜን። መቸም ብባሕሪ ክንሰግር ከለና ክንደይ ጸሎት እያ ነይራ። መቸም በቲ ሙስሊም ነይሮም፣ በቲ ኦርቶዶክስ ነይሮም። እቶም ናይ ኦርቶዶክስ ኣቲ ማርያም ኣደይ ይምሓርኒ፣ ይምሓርኒ፣ ይምሓርኒ ይብሉ። ንሕና ኸዓ ኢየሱስ ክብሪ ንስሙ ይኹን። ግን እዚ ክብል ከለኹ ኣምላኽ ስለ ማርያም ኢሎም ዝጸለዩ ይጭክነሎም ድዩ? ንመሓመድ ኢሎም ይጭክነሎም ይጭክን ድዩ? ኣይኮነን። ይዝክር። ሓጥኣንን ጻድቃንን እንታይ ይገብር ይብል? ዝናብ የዝንብ። ኣብዚ ምድሪ ብኸንቱ ክንጠፍእ ኣይደልየናን። ማለት ዋላ ብዘይ መዓልቲ እኳ ሓንቲ ነብሲ ክትጠፍእ ኣይትኽእልን። ንኹሉ ዘዘመኑ ኣለዎ። ንዓይ መዓልቲ ኣላትኒ፣ ንዓኻ መዓልቲ ኣላትና፣ ናብ ጎይታ ንኸደ። ዋላ ሃዋርያ ጳውሎስ ጴጥሮስ ክዛረብ ከሎ ሲ ግዜ በጺሑ ኢሉ ኣሎ። ምቕንጣጥ ድኳነይ ከኣ በጺሑ ኢሉ ኣሎ ጴጥሮስ እውን። ሕጂ ኣምላኽ ይዛረብ እዩ ብኻ። ግን ስቕ ኢሉ ዝወስድ ኣይኮነን ክብል ደልየ ብኻ። ንኹላህና ምሕረት ገይሩ ይእቲና እዩ። ግን እቲ ጸላልያ ሓደ ድዩ? ኣይኮነን። ንሕና ግን ንየሱስ ክርስቶስ ኢና ንዝክር ኩሉ ግዜ። ክብሪ ንኣምላኽ። ስለዚ ምዝካር ናይዛ ምድሪ እንታይ ኢና ኢልና ኣለና ብሩኻት? ያ፣ ኩሉ ግዜ ኣብቲ ሓደ ደንበብኮ ከዓ ስታይላ ኩሉ ግዜ ተለማመዶ ከይትርስዕ። ናይዛ ምድሪ ነገር ትርስዕ ኢኻ እኮ ብሩኻት ከም ደሳ። እዚ ዋላ ኣነ ክንደይ ግዜ ብስራሕ ተነቒፈ ኣለኹ። ግበሮ ዝበሉኒ ስራሕ በዝሓካ ምሽ? ከይገበርካያ ትኸይድ። ዓይኖም ምርሳዕ ብዙሕ ኣለኻ ተጠንቀቕ ገለ ብሉኒ። ያ፣ እሱ ሕራይ ክትርስዕ ትኽእል ኢኻ። እቲ ጎይታ ዝገበረልካ ነገር ተረሲዕካ ከ እንታይ ትኸውን? ግን ሰብ ክምለስ ዕድል ኣሎ። እንተ ተመለስኩም ስላም መን ደኣ ተመለሱ ኢሉ? ናባይ ተመለሱ ኢሉ። ኢየሱስ ክርስቶስ ጎይታ እዩ። ናብ መን ኢና ክንምለስ ዝግባኣና ሕጂ? ናብቲ ዝነበረካ ጥፋእ ዲኻ ክትምለስ ዋላስ ናበይ? እሱ እሞ ሰላም ኣይሂበካን። እሱ እሞ ሰላም ሂቡካ እውን ኣይፈልጥን። እንታይ ክትገብር ኣለካ? መን እዩ ከልዕለኒ ዝኽእል እንድሕር ኢልካ፣ መን እዩ ከተስኣኒ ዝኽእል እንድሕር ኢልካ ግን ኢየሱስ ጥራይ ከተስኣካ ዝኽእል። ስለዚ ዘክር፣ ንየሱስ ክትዝክር ኣለካ። ድኻም ኣሎ? ኣሎ። ውድቀት ኣሎ? ኣሎ። ኢየሱስ ክርስቶስ ጎይታ እዩ። ኣሜን። ካብዚ ኩሉ ሓደጋ፣ ካብዚ ኩሉ እንዳኸድካ ኢየሱስ ዘክረኒ እንተኢልካ፣ ኢየሱስ ከድሕነካ። ኣሜን። ናይ እንደገና ኣምላኽ እዩ። ኢየሱስ ናይ እንደገና ኣምላኽ እዩ። ናይ እንደገና ኣምላኽ ኢልካ እንድሕር ደየምሊኽካ ግን፣ ብምንታይ ኢኻ እሞ ክትድሕን? ብሩኻት፣ ዋላ ሓሊፉሎም ከሎ እኮ ኣሳፍ ኣብ ዘመኑ ሲ ምሽ ሃፍታማት ርኢ። ሃፍታማት እኮ ርኢ። ገጾም ተራእየስ ብልጭ ልጭ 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 ይብል። ውሽጦም ከ ልቑሉቕ መቓብር የብሎምን፣ ወላ ሓንቲ የብሎምን። ግን ቀኒእሎም ዶ ይቀንኣሎም? ዘቕንእ ናብራ እኮ ኣሎ ብሩኻት። ዘቕንእ ናብራ ኣሎ። ግን እቲ ንዓኻ እንታይ ኢሉ ኣሎ ባዕሉ ኣብ ቃል ኣምላኽ እንታይ ኢሉ? ኣነ ዝሓስበልኩም ሓሳብ ሲ ሓሳብ ደሓንን መፈጸምታ ዘለዎ። ኣሳፍ ዝሪኣ ዘሎ ህይወት ከ ሓሳብ ደሓን ድያ ዘለዋ ክብራ? እቶም ብኣሳፍ ዓይኒ ዝጥመቱ ዘለዉ ሰባት ሲ ምዕጉርቶም ጽቡቕ እዩ፣ ኣከዳድንኦም ጽቡቕ እዩ፣ ገለ ጽቡቕ እዩ። እሞ ህይወቶም ተስፍኦም ሲ ደሓን ድያ? ደሓን ኣይኮነትን። ደሓር ግን ምስትውዓሉ ተኸፊቱ እዩ። ኣሳፍ ምስትውዓሉ ተኸፊቱ ምስ ዘከረሲ እንታይ ኢሉ? ኣነ ንዓኻ ካብ ረኸብኩስ እንታይ ኢሉ? ዘድልየኒ፣ ኣብዚ ምድሪ ሲ ዘድልየኒ ነገር የለን። ክብሪ ንኣምላኽ። ኩሉ ግዜ ሓሳብካ ተለዊጡ፣ ኣዘራርባኻ ተለዊጡ፣ ንኣምላኽ ክትዝክር ከለኻ ኣብታ ዝነበርካያ ህይወት ኢኻ ትምለስ። ንኹሉ እንታይ ትገብሮ መሲልኩም? ትንዕቆ። ትንዕቆ። የለውን ድዮም ብሩኻት ኣብ ቅድሜና ሃብታማት? የለውን ድዮም ኣነ ዝበሉ? ኣነ ክኸይድ ከለኹ ብሩኻት ገለ ገለ ሰዓት 3 ደቂሰ፣ ሰዓት 4 ደቂሰ፣ ከመይ እየ ዝብል ሕጂ? ገለ መላ ብሓቂ ድብለኩም ዘለኹ። ኣብዛ ማኪና ድምህረላ ሲ ክንደይ ሰባት እየ ረኺባ። ሓንቲ ሲ 2 ሰዓት ጥራይ ትድቅስ። 2 ሰዓት ጥራይ ትድቅስ። እንታይ እዩ? ዋ፣ ገርግሽ ኣሎ እንደ ኢላትኒ። ኣስቅጥ። እወ፣ እታ ክብላ። ገርግሽ ደደቅስ ተኾይኑ ደሓን። እወ፣ እንታይ እሞ ክብላ እየ? የሱስ ጎይታ እዩ፣ ኣምላኽ ይመስገን ኢለ ከኣ ይኸይድ። ሕጂ ይገርመኒ፣ ብኣኻ ክሓስብ ከለኹ ኣነ ድንግጸላ እየ። ይድንግጸላ ናይ ብሓቂ። 2 ሰዓት ጥራይ ትድቅስ። ግምስስ ክትብል ኢኻ እሞ ድቃስካ እንታይ ክኸውን እያ ትብል ብኻ? ድቃስካ ክጥዕም እያ ትብል። ኣብዛ ሓፍቲ ግን 2 ሰዓት። ግን እንታይ ባህ ብለኒ ትብል? ኣይድቅስን እያ እኳ። ኣብቲ ዓራት ጎቦ ክኸውን ከለኹ ስቕ ኢሉ ባህ ብለኒ። ኣይድቅስን እያ፣ ዓይና ግን ወደ ድሕሪት የለን። እዚ እንታይ እዩ? ሕጂ ካልእ ኣይንዛረብ። ድቃስ ግን የብሉን። ንኣምላኽና ንዝክር ሰባት ግን ድቃስና ክጥዕም። ኣነ ናይ ብሓቂ ዋላ ካብ ቅድም ኣምላኽ ስሙ ይባረክ። ድቃስ ኣብዩኒ ይፈልጥ እዩ። ድቃስ ኣብያትኒ ትፈልጥ እያ። ብጀካ ኣብ ማኪና እየ ድቅስ እምበር ኣብ ካልእ ኣብ ኩሉ ይድቅስ። ማኪና ክሕዝ ከለኹ ይድቅስ። ንስኻ ከኣ እንተ ካብ ድሕሪ በርቲዕካ እውን ትስነፍ ኢኻ። ኣብ ካልእ ግን ኣብ ዝኸድክዎ ክብሪ ንኣምላኽ እዩ። ንምንታይ እዩ? ንኣምላኽካ ትዝክር እንድሕር ኮንካ፣ ንኣምላኽ ማለት ደመካ ኣይኮነን፣ የሱስ ስለ ዝሓዝና እዩ። የሱስ ዝሓዘ ድቃሱ ክጥዕም። ስለዚ ክብሪ ንኣምላኽ ይኹን። እንታይ ኢና ንብል ዘለና? ኩሉ ግዜ ምዝካር ጽቡቕ እዩ። ኢየሱስ ክርስቶስ ጎይታ እዩ። ጎይታ የሱስ ስሙ ይባረክ። እስኪ ፍሬው ሓወይ፣ ሓንቲ ክተንብበለይ ኢኻ እሞ፣ ኣብ ዘጸኣት 32 እስከ ንኽፈት ኩልካ። እዚኣ ከኣ ደስ ትብል እያ እሞ፣ ብኣ ጌርና ክንሪኣ ኢና። ኢየሱስ ክርስቶስ ጎይታ እዩ። ዘጸኣት 32 እሞ ንኽፈት፣ ደስ ድብል ቃል ኣምላኽ ኣሎ ካብኡ። ብዛዕባ ምዝካር ብዙሕ እዩ ዘሎ፣ ግን 32 ፍሬው ሓወይ፣ ካብ 8 ካብ 8። ያ፣ እስከ 13። ካብ 8 እስከ ኖ፣ ኖ፣ 32። ያ፣ 32 ሳሲ። ካብ 8 እስከ 13። ብስም የሱስ ክንገብሮ። ካብቲ ዝኣዘዝክዎም መገዲ ብንብኡ ኣልገሱ። ስምዕዋ። መፋስቲ ገበሩ። ሰገዱሉን ሰውኡሉን ከኣ። ዎ እስራኤል፣ እቶም ካብ ምድሪ ግብጺ ዘደየቡኻ ኣማልኽትኻ እዚኣቶም እዮም ድማ በሉ። እግዚኣብሄር ከኣ ንሙሴ፣ እዚ ህዝቢ እዚ ርእየዮ ኣለኹ፣ እንሆ፣ ህዝቢ ተሪር ክሳድ እዩ። ሕጂ ኵራይ ኣብኦም ከንድድ እሞ ክውድኦም ሕደገኒ። ንዓኻ ድማ ዓቢ ህዝቢ ክገብረካ እየ። ኣብዚኣ ስምዕዋ፣ ጽናሕ ፍሬው ሓወይ። ኣብዚኣ ረእይዋ። እግዚኣብሄር ካብ ክንደይ ኣውጺእዎምሲ፣ ረእዩ። እግዚኣብሄር ክፈርድ እንድሕር ደልዩ ክፈርድ ይኽእል። ነዚኦም ደምሲሰስ ንዓኻ እንታይ ክገብረካ እየ ብሎም ኣሎ? ዓቢ ህዝቢ ክገብረካ እየ ክብሎም ኣሎ። ብሩኻት፣ ኩሉ ግዜ ዋላ እግዚኣብሄር ተዛሪቡ ንሕና እውን ሕራይ ግበሮ ክንብል ንጠንቀቕ። ማለት ኣምላኽ ዝገበረልካ ኩሉ ግዜ ክትዝክር ኣለካ። ናይ ሙሴ ደስ ዝበለትኒ ኣብኡ ቀጽላ ፍሬው ሓወይ። ሙሴ ግና ኣብ ቅድሚ እግዚኣብሄር ኣምላኹ ከምዚ ኢሉ ተማህለለ፣ ዎ እግዚኣብሄር፣ ስለምንታይ ኵራኻ ኣብዚ ብዓቢ ሓይልን ብጽንዕቲ ኢድን ካብ ምድሪ ግብጺ ዘውጻእካዮ ህዝብኻ ይነድድ? ከመይከ ግብጻውያን ኣብ ኣኽራን ክቐትሎም፣ ካብ ገጽ ምድሪ ከኣ ከጽንቶም፣ ንመከራ ኣውጽኦም ኢሎም ክዛረቡ፣ ካብቲ ነዳዲ ኵራኻ ደኣ ተመለስ፣ ካብቲ ንህዝብኻ ክትገብሮ ዝሓሰብካዮ ክፉእ ድማ ተጠዓስ። ንኣብርሃም፣ ንይስሐቅ፣ ንእስራኤል፣ ንዓታቶም ንዘርእኹም ከም ከዋኽብቲ ሰማይ ከብዝሖም እየ። እታ እተዛረብካላ ምድሪ ድማ ብዘላ ንዘርእኹም ክህቦም እየ፣ ንዘለኣለም ከኣ ክርስተይዋ እዮም ኢልካ ብርእስኻ ዝመሓልካሎም ንባሮትካ ዘክር። ኢየሱስ ክርስቶስ ጎይታ። ብሩኻት፣ ንሕና ሕጂ፣ ንሕና እኮ ማለት ስኒ፣ ዋላ እግዚኣብሔር እኮ ተላዒሉ እኮ ማለት ስኒ ከጥፋእና ይክእል እዩ። ከመይ መሲልኩም? ከምዚ ይተርር ኣይኮንኩን ዘሎ። እግዚኣብሔር ቃል ዝኣተወልና ነገር ኣሎ። ብመን? ብኢየሱስ ክርስቶስ። ማለት እግዚኣብሔር ንዓና ክጥምተና ኮይኑ ብምሕረት ክጥምተካ ብኢየሱስ ክርስቶስ ጥራይ ክጥምተካ ዝኽእል። በርከ ኩሉ ጾር ንመን ኣረኪቦ እዩ? ስልጣን ኩሉ ንመን ሂቦ እዩ? ንወዲ የሱስ ክርስቶስ ሂቦ እዩ። ንሕና ብኢየሱስ፣ ዋላ ጎይታ የሱስ ክርስቶስ እንታይ ኢልና? ነቦ ብስመይ ዝለመንኩሞ ዘበለ እንታይ ክገብረኩም ኢልና ኣሎ? ክህበኩም ኢልና ኣሎ። ኣብዚኣ ግን እንታይ እያ ተርእየና ብሩኻት? ናይ ሙሴ ባህ ትብለኒ ጸሎት። ዋ፣ ንዓይ ኢልካ እኮ ኣይኮንካን ጌርካዮ። ንዓይ ኢልካ እኮ ኣይኮንካን ጌርካ እዚ ትገብሮ ዘለኻ እዩ። ንዓይ ኢልካ ኣይኮንካን ትሰርሖ ዘለኻ እዩ። ነቦታትና ዘክር እዩ። ንዓኻ ኢሎም ሲ ዝሓለፍዎ መከራ ኣሎ እዩ። ኢየሱስ ክርስቶስ ጎይታ። ስለ ስሙ ኢሎም ኣቦታትና ስኒ ዋጋ ከፊሎም እዩ። ስለዚ ነቶም ከም ዝሓብኩም እየ ዝበልካዮ ሲ እሞ እቲኦም በቲ ዘለዉ ደኣ ኣምላኾም ኣበይ ኣሎ ክብሉ እምበር ንዓይስ ክተብዝሓኒ ትኽእል ኢኻ። ስለቲ ነቦታተይ ዝበልካዮ ማሕላ ግን እንታይ ግበር ኢሉ፣ ቃል ዝኣተኻዮ ግን እንታይ ግበር ኢሉ፣ ዘክር። ኢየሱስ ክርስቶስ ጎይታ። ሕጂ ኣምላኽ እውን በቲ ሓደ ወገን ስምዒታዊ ኣይኮነን። ስለዚ ኣነ ንስኻትኩም ከኣ ብሩኻት ኣብ ክንዲ የሱስ ክርስቶስ፣ ምስ የሱስ ክርስቶስ ኮይና ዘክር ኢልና ክንጽሊ ንኽእል። ነቦይ ዘክር። ብምንታይ ኢኻ ትዝክር? ቀላል መልሲ ኣብሩኻ። ቀላል። ብየሱስ ክርስቶስ ዝኣመነስ እንታይ ኣሎ? ናይ ዘለኣለም ህይወት። እመን እሞ እስኻን ስድራ ቤትካን ከኣ እንታይ ክትገብር ኢኻ? ክትድሕን ኢኻ። ኣነ ኣብነት እየ ብሩኻ። ኣሕዋተይ ምስ ደሓና ኣድሒነናኒ። ስሙ ይባረክ። ንምንታይ? እቲ ዝመጸ ቃል ህያው እዩ። ኣሜን። እስኻ ኸኣ ወይ እስኺ ኸኣ ስለ ሓውኻ፣ ስለ ሓፍትኺ፣ ስለ ኣቦኻ ክትጽሊ ከለኻ፣ ስለኻ ዝኣተዎ ቃል እግዚኣብሔር እንታይ ይገብር? ይዝክር። ክብሪ ንኣምላኽ ይኹን። ስለዚ ኩሉ ግዜ ንኣምላኽ ብምዝካር ክንተሓሳስቦ ይግባኣና። ኢየሱስ ክርስቶስ ጎይታ እዩ። እስኪ ሰበይቲ ሎጥ እስኪ ንዘክራ ብሩኻት። ሰበይቲ ማለት ኣብኡ ክጽሕፈልና ከሎ ሰበይቲ ሎጥ እንታይ ኢልዋ ኣሎ መሲልኩም? እንታይ እያ ሓርያ ብሩኻት ኣብኡ ነቒጻ ተሪፋ? ነቲ ናይ ዓለም ነገር እያ። ሓቂ? እንታይ እዩ ዝብለና ዘሎ ኣብ ሉቃስ 17:32? እንታይ ኢሉ? እንታይ ኢሉ? ንሰበይቲ ሎጥ እስከ ዘክርዋ፣ ንህይወትኩም ከድሕና ዝደሊ ከጥፍኣ እቲ ዘጥፍኣ ከኣ ግና ከድሕና እዩ ድብል ምሽ ናይ የሱስ ክርስቶስ። ሕጂ ንህይወቱ ከድሕና ዝደሊ ሰብ እንታይ ክገብር ኣለዎ? በቃ ህይወቱ ንየሱስ ክርስቶስ ክህብ ኣለዎ። ሰይቲ ሎጥ ግን ንመን እያ ሂባ ህይወታ? ኣብቲ ተሓሳስባ ብሩኻት ናብኡ ሪኣ ነቐጸት ክብለና ከሎ እንታይ እዩ? ኣተሓሳስባኣ ኣብ ዓለም እዩ። ሕጂ ኣብኡ ከለኻ ክትነቅጽ ክትተርፍ ትኽእል ነገር ኣሎ ማለት እዩ። ኢየሱስ ክርስቶስ ጎይታ እዩ። ሓደ ካብቲ ሓደ ከኣ እንታይ ኢና ንብል? ኣልኣዛርን እቲ ሃብታም ሰብኣይን ድሕር ርኢና እንታይ ይብሉኻ? እቲ ኣብ ዘመን ህይወቱ እንታይ ይገብር ነይሩ? ተድላ ነይርዎ፣ ሃብቲ ነይርዎ ዶ ይብሎ? ኣልኣዛር ግን ዋላ ካብቲ ተረፍ ናቱ ንጥብጣብ ዝበልዖ ዝነበረ ሲ ከካፍሎ ክኢሉ ድዩ? ከካፍሎ ክኢሉ? ዋላ ሓንቲ ከካፍሎ ኣይከኣለን። እንተለመኖ ዋላ ሓንቲ። ደሓር ግን እቲ ሓደ ሞይቱ፣ እቲ ሓደ ኸዓ ናበይ ከይዱ እዩ ድብለና? ናብ ሕቁፊ ኣብርሃም እዩ ድብለና። ክልተ ነገር ንሓዝ ሕጂ ብሩኻት። እቲ ኣብ ሲኦል እዩ ተደርብዩ፣ ምሽ? ንኣብርሃም እንታይ እዩ ተዛሪቡ? ንኣሕዋተይ፣ ኣሕዋት ኣለውኒ እሞ ኣብኡ ከይደስ እንታይ ክነግሮም እዩ? ወንጌል ክነግሮም። ኣብዚ ምድሪ ከለኻ ደይሰማዕካስ ኣብኡ ምስ ተጠጠቅካ መሊስካ ክትሰምዕ? ዋ፣ ኣብኣ እንታይ እያ ትብል? ሕጂ እውን ሰብ ተሲኡ እንተነገሮምሲ ኣይሰምዑን እዮም። በርካ ብሩኻት፣ ኣእምሮ ሓንሳእ እንድሕር ተዓጽዩ፣ ተዓጽዩ። እንታይ ከኣ እዩ ድብሎ? ኣብ ምድሪ ከለኻ ከኣ እስኻስ ዘክር ኢልዎ። ተድላኻ ኣብ ምድሪ ከለኻ እንታይ ጌርካ ኢኻ? በሊዕካ ኢኻ። እቲ ግን ኣብ ምድሪ ከሎ ተሳቕዩ። ሓደ፣ ማለትሲ፣ እቲ ንናይ ዓለም ክብረትሲ ኣይትመኒ። ብሩኻት፣ ናይ ዓለም ክብረት ኣይትበልዕን ኢኻ፣ ኣይትሰትን ኢኻ፣ ድኻ ኾንካ ንበር ማለት ኣይኮነን። ንናይ ዓለም ክብረት ግን፣ ኣልኣዛር ግን እንታይ ግበረ? ኣይትመኒ። ኢየሱስ ክርስቶስ ጎይታ እዩ። ነዚ ናይ ዓለም ክብርን ነገርን እንድሕር ተመኒኻዮ ግን፣ ሒዚ ማለት ኣለዉ እንዳ ሃብታማት እዩ። ድኻ ክርእዩ ዘይደልዩ፣ ዋላ ጸሊም ክርእዩ ዘይደልዩ ኣለዉ ሰባት። ተኸፍነ እንተለዉ ዶ የለዉ? ኣለዉ። ዓስቦም ኣበይ ይገብሩ ኣለዉ? ኣብዛ ምድሪ። ኢየሱስ ክርስቶስ ጎይታ እዩ። ዋ፣ ኣነ ኣብቲ ናይ ቅድም ዝነበርክዎ ስራሕ ነጊረኩም ነይረ፣ ቅድሚ ሕጂ ሰዓታቶም ዝገብርዎ ገለ መዓት እዩ። መዓት እዮም፣ ክህፍትሙ መዓት እዮም። ዋ፣ ንኽኸፍሉ ከማን ኣይምልሱልካን እዮም። ኣይምልሱልካን እዮም። ሕሳብ ጥራይ እዮም ዝብሉኻ። በቃ እታ ካርድ ውፅኡ ትዕነን ኢላ እቲ ጣቢልካ ኸይ፣ ዕነን ኢሉ ኸዓ ኸይ። ኣነ እኳ ብዙሕ ስለ ዘይፈልጦም፣ ሓደ ኩባዊ ነይሩ፣ ዓይኖም ንዓብለኒ። ኣብቲ ደላ ሰዓት ከይድካ ርኣ፣ 10,000፣ 20,000፣ 30,000፣ 50,000 ዋጋ እዩ። እሱ ንእሽተይ ስለ ዝኾነ ኣብ ደኮሬሽን ይኣምን። ናይ ድመተ ሰዓት ካሳ ስለ ዝኾነ ይርኤ። ዓይኖም ዝያዳ ኣየብለኒ። 50,000 ዋጋ እዛ ሰዓት። ስቕ ኢለ ኸይድ፣ በቃ ግን ብዓይንኻ ትርኢ። 50,000 ዝሽየጣ ሰዓት፣ 70,000 ዝሽየጣ ሰዓት ብዓይነይ ይርኢ። ኢየሱስ ክርስቶስ ጎይታ እዩ። ግን ኩሎም ከ እከይ ድዮም ክትብል ዲኻ? ኣይኮነን። ቲፕ ዝገድፉልካ ኣለዉ። ንዓይ ዘባራትዑኒ፣ በርትዕ፣ ኣጆኻ፣ ስራሕ ኩሉ ሕደ እዩ፣ ገለ ኢሎም ከዓ ዘባራትዑኻ ኣለዉ። ንኹሉ ሃብታም ከነቅፍ ኢለ ኣለዉ፣ ግን ክርእኻ ዘይደልዩ፣ ጥምት ከብሉኻ ዘይደልዩ። ዓስቦም ኣብ ምድሪ እንታይ ይገብሩ ኣለዉ? ኣብ ምድሪ ይወስዱ ኣለዉ። ኢየሱስ ክርስቶስ ጎይታ እዩ። እንታይ ኢና ንብል ዘለና ካብቲ ኩሉ? እስኪ ካልኣይ ጢሞቴዎስ ምዕራፍ 2 ካብ 1 እስካብ 8 ከዓ ክንንብብ ኢና። ኢየሱስ ክርስቶስ ጎይታ እዩ። ስለዚ ኩሉ ግዜ ምዝካር ጽቡቕ እዩ ብሩኻት። ካልኣይ ጢሞቴዎስ ካብ 1 እስካብ 8። ኣታ ወደየ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ ደልድል። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም። ከም ንፉዕ ናይ ክርስቶስ የሱስ ዓቄታይ ምሳይ ኮይንካ መከራ ጽገብ። ዓቄታይ ናብ ኲናት ከይዱስ ነቲ ዝዓቀዮ ምእንቲ ክሰምሮ ኢሉ ብናይ መነባብሩ ዝጥለብ የልቦን። ከምኡውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተ ዘይተቓለሰ፣ ኣኽሊል ዓወት ኣይረክብን እዩ። እቲ ዝዓዪ ሓረስታይ ካብቲ ፍረ ቅድም ኢዱ ክወስድ ይግብኦ እዩ። እግዚኣብሔር ብኹሉ ኣእምሮ ክህበካ እዩ እሞ፣ ነዚ ዝብሎ ዘለኹ ሸሞንተ ድገማ። ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት እውን ዘተንስአ የሱስ ክርስቶስ ዘክሮ። እንታይ ኢልዎ? የሱስ ክርስቶስ እንታይ ግበሮ? ዘክሮ። ሓደ ነገር ብሩኻት ግን ኩሉ ግዜ ክትዝክር እንድሕር ኮንካ፣ እንታይ ኢልዎ ሃዋርያ ጳውሎስ? ኣብታ ጥቕሲ ሓደ እንታይ ኢልዎ ኣሎ? ኣታ ወደየ እምበኣርሲ በቲ ኣብ ክርስቶስ ዘሎ ጸጋ ደሊ። ሕጂ ኣብ ክርስቶስ ዘሎ ጸጋ ክትርዳእ ክትክእል ኣለካ። ኣብ ክርስቶስ ዘሎ ጸጋ፣ ሕጂ ብሩኻት ክንድሊ እንድሕር ኮይና ኣነ ንስኻትኩምን፣ መን ዝመሃረካ ድሕር ዘይተማሃርካ ካብ መን ክትደሊ? ማለት ቅንኣት ኣለዎ። ኣብቲ ሓደ ክብሎ ከሎ ሲ፣ እቲ ኣብ ኣቦኻን ታሽሙ ክብሎ ከሎ ንጢሞቴዎስ ዘኪረሲ ከመይ ድሌት ከም ዝነበረካ፣ ከመይ ሃንቀውታ ከም ዝነበረካ ዘኪረሲ እዚ ብለካ ኣለኹ ኢሉ። ሕጂ ብሩኻት፣ ሓደ መጀመርታ ናይ ሰብ ድሌት ክህሉ ኣለዎ። ከምዚ ንዓ ተምሃር እሞ ወጢጥካ ገለ ኣይኮነን። ወጢጡ ደምጻኒ ኣሎ ድዩ ንዓይ ኣብዚ ብሩኻት? ወጢጡ ዘምጻኩም ኣሎ? የለን። ንየሱስ ክርስቶስ ኣፍቂርና መጺና ኣለና፣ ሓቂ? ሕጂ በቶም ጓሶት ዝወሃበካ ትምህርቲ ኸኣ እንታይ ክትገብር ክትክእል ኣለካ? እንተ ዘይተማሃርካ ካበይ ኣምጺኻ ትዝክር? ንልቢ ሊድያ ዝኸፈተ መን እዩ? ብሩኻት። እንዳተማሃረት ከላ ድሌት ኣርኣ ዶ? ልባ ከፊትላ። ምስትውዓላ ተኸፊቱ ዶ ሓቂ? እንታይ ኢና ንብል ንሪኣ ንሽዑ? ዕድመ ክትዕድሞም ሽዑ ንሽዑ በቃ። ፍቕሪ ተረዲእዋስ ዕድመ ትዕድም ኣላ። ኢየሱስ ክርስቶስ ጎይታ። ፍቕሪ እንድሕር ተረዲእካ ዕድመ ትዕድም ኢኻ። ኩሉ ክትባርኽ ትደሊ ኢኻ፣ ገለ ክትገብር ትደሊ ኢኻ። ኣብ መጨረሻ ግን እንታይ ኢኻ ክትብል ደሊኻ ተልኩምኒ? ሽዑ ኢኻ ናይ ኢየሱስ ክርስቶስ ነገር ትዝክር። ኢየሱስ ክርስቶስ ጎይታ እዩ። ናይ ሰብ ኤማሁስ ሓንቲ ነገር እንታይ ኢላ ትሕዝነካ? እዚ ኩሉ ሪኦም፣ እዚ ኩሉ ቢሎምሲ፣ በቃ ኣይትስእን ኢሎም ከይዶም። ኣምላኽ ግን መሓሪ ምስትውዓሎም ከዘክር ኢሉሲ፣ ኢየሱስ ክርስቶስ ልክዕ ከምዚ ከማይን ከማኹምን ስጋ ተገሊጹስ፣ ምስኦም ከደ እንድያቶም። እንታይ ጉዳይኩም? ከምኡ እኮ ኢልዎም። እንታይ ጉዳይኩም? ደስ ኣይትብለካ? ባ፣ እሶም ከኣ ኣይፈለጥዎን። ኣምላኽ ምዃኑ ይፈለጥዎን፣ ጎይታ ምዃኑ ይፈለጥዎን። ጎይታ ግን ብሩኻት የለን ኣብ ዝበልናዮ ምሳና። የለን ኣብ ዝበልካዮ ምሳኻ። እሶም የለን ኢሎም እኮ ንዓዶም ከይዶም ዶ? ይምለሱ እኮ እዮም ዘለዉ። ባክ ክገብሩ እኮ እዮም ዘለዉ ብሩኻት። መን ክመጽእ፣ መን ከምኡ ከኣልሲ መን ኣሎ? የለን። ዋላ ንዑ ኢሎሞ። ዋ፣ ከምኡ ተነባይ፣ ከምኡ ከምዚ፣ እዚ እንታይ ከም ተገብረ ስጋዕ ሕጂ፣ ዋ፣ ተገምጢሎም ንዑ እስታይ ኢሎሞ። ዋ፣ ኣይበጽሓካን ስጋዕ ሕጂ እቲ ርእስኻ ቂር ኣይብለካ። ግን ንሶም እንታይ እዮም ኮይኖም ዘለዉ? ተስፋ እዮም ቆሪጾም። ዝበጽሖም እዮም ስኢኖም። ግን የሱስ ዝክር እዩ። ዘኪርዎም፣ ሽዑ ንሽዑ ዘኪርዎም፣ ካብ ሞት ተንሲኡ ኣቢሉ ክኸይድ ከሎሲ፣ እታ ደስ ትብለካ ታዲያ፣ እናኸዱ ከለዉ ክዛረቦም ከሎስ፣ ኣብቲ ረይ፣ ምስትውዓሎም ተኸፊቱስ፣ ለካ ክዛረበና ከሎስ እንታይ ይብል ነይሩ? ልብና ዶ ይነደልና ኣይነበረን? ኢየሱስ ክርስቶስ ጎይታ። ሕጂ ደጊሙሎም፣ ደጊሙሎም፣ እቲ ቃል ደጊሙሎም። ብሩኻት፣ ኣብ ህይወት ክርስትና ክትነብር ከለኻ፣ ቃል ክድገም ከሎ ህይወት ኮይኑ ይመጽእ ይባል። ምሽ ኢልዎም ዘዳግም እንታይ ማለት ድያ ብሩኻት? ምድጋም እኮ እዩ። ናይ እግዚኣብሔር ኣምላኽ ስራሕ ኢሉሲ ክደግመሎም ከሎስ እንታይ ይኾኑ? መሊሾም ተዓርዮም ዶ ተዓርዮም? እምበር ሓድሽ ነገር ኣሎ ድዩ? ሓድሽ ነገር እኮ የለን። ንእግዚኣብሔር ኣምላኽካ ብምሉእ ልብኻ እንታይ ግበሮ እያ ትብል? ኣፍቅሮ ወይ ከዓ ተገዛኢ። ሓቂ። እንድሕር እታ ምግዛእ፣ እታ ምግልጋል ድሕር ረሲዕካያ ኣለኻ፣ ከም ብሓድሽ ድደግመልካ ሰብ ትደሊ ኢኻ። ወይ ኣምላኽ ክደግመልካ ኣለዎ፣ ወይ ባሮቱ ከተስኣልካ ኣለዎ። ሽዑ እንታይ ኢኻ ትኸውን? ምዝካርካ ይትስእ፣ ምልዓልካ ይትስእ። ኢየሱስ ክርስቶስ ጎይታ እዩ። ደሓር እቶም ሰብ ኤማሁስ እንታይ ኮይኖም? ተመሊሶም ምስቶም ቅዱሳን እንታይ ገበሩ እያ ትብለና? ተሓዊሶም። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ስለዚ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣብ መጽሓፍ ቅዱስ ብዛዕባ ምዝካር እንድሕር ክነብል ኮይና፣ እንታይ ኢሉ ኣሎ? ንእስራኤላውያን እንታይ ኢሉ? ካብ ቤት ባርነት፣ ካብ ግብጺ ዘውጻኹኻስ እንታይ ኢልዎ ኣሎ? ኣነ እግዚኣብሔር ኣምላኽካ እየ እሞ፣ እግዚኣብሔር ኣምላኽካ ኩሉ መዓልቲ ለይቲ እንታይ ግበሮ? ኣስተንትኑ። ዋላ ንእያሱ እንታይ ኢልዎ? ኣብኡ ሕሰብ። ካብቲ ቃል ለይትን መዓልትን እንታይ ግበር ኢልዎ? ኣስተንትን። ክብሪ ንኣምላኽ። ሕጂ ብሩኻት፣ ኩሉ ግዜ ክነስተንትን፣ ኩሉ ግዜ ክንጽሊ፣ ኩሉ ግዜ ንኣምላኽ ክንዝክር ይግብኣና እዩ። ስለዚ ኣብቲ ናይ መጨረሻ ኣምላኽ ብወዱ ኢየሱስ ክርስቶስ ገይሩ ምሕረት ገይርልና ኣሎ። ንየሱስ ክርስቶስ ኩሉ ግዜ ከየባተኽና ንዘክሮ። ንጸሊ። ሽዑ ህይወትካ ክትልወጥ ክትሪኣ ኢኻ። እዚ ብሩኻት፣ ብዝኾነ ይኹን ነገር፣ ሰይጣን ናብ መን ድዩ ዝመጽእ? ሓንቲ ነገር ኣላ፣ ድምስላ ምሽ ኣላ። ቁሪ ናበይ ኢኻ ኢሎሞሲ? ናብ ዕሩቓት እዩ። ዋ፣ ኢዳ ኖ፣ ኖ፣ ናብ ክዱናት፣ ናብ ክዱናት እያ ትብል። ኢዳ ዕሩቓት ተበሎስ ትሑዛት እንደ ናብቶም ትሑዛት ኣይከይድን። ናባይ ድመጽእ፣ ናባኺ ድመጽእ፣ እንታይ ደሊ? ደለካ ከፍርሰልካ፣ ደለካ ከርስዓካ። ምሽ ዶ? ከም ሓያል ወተሃደር ኮንካ ጢሞቴዎስ እንታይ ኢልዎ? እቲ ብክርስቶስ ትገብረልካ ድማ እንታይ ግበር ኢልዎ? ዘክሮ ኢልዎ። ናይ ክርስቶስ ነገር ክትዝክር ኣለካ። እንተዘይኮይኑ ኩሉ ግዜ ንዓኻ ጸላእ ኣለካ። ኩሉ ግዜ ንዓይ ጸላእ ኣለኒ። ኣለካ። ዋላ ንገለገሊኦም ኮኒ ሓንሳእ ቤተክርስትያን ኣባና መጺኦም ኮኒ፣ ጴንጠ ክኾኑ ሓስቡ ኣለዉ ኢሎም እንታይ ይገብርዎ እዮም? ፑሽ ይገብርዎ እዮም። ይግበሩኻ። ሰይጣን ናባና እዩ ዝመጽእ ክብል ደልዩ። ንሕና ግን ንኣምላኽና እንድሕር ዘኪርና፣ እንታይ? እቲ ውግእ ናይ መን ኢልዎ? ናይ እግዚኣብሔር። እቲ ዓወት ከ ናይ መን? ነዚ ኩሉ ግዜ ዓወት ናህና እዩ። ስለዚ ኩሉ ግዜ ንጎይታ እንዳዘከርና ንንበር። ጎይታ ጎይቶት፣ ንጉስ ነገስታት፣ ኣምላኽ ኣማልኽቲ፣ ንሱ በይኑ ጎይታ እዩ። ከድሕነና እዩ። ተስፋና ኣይትጽንቀቕን እዩ። ኢየሱስ ክርስቶስ ጎይታ እዩ። ዋላ፣ ክብሪ ንኣምላኽ ይኹን፣ ኣብ ዕብራውያን ኣሎ ብዙሕ ነገር ብዛዕባ ተስፋ ተጻሒፉልና ኣሎ። ኣምላኽ ከዘክረና እዩ። ኣምላኽ ከተንስኣና እዩ። ኣምላኽ ኣይርስዕን። ክብሪ ንስሙ ይኹን። ሎሚ ግን ይኣኽለና። God bless you ብሩኻት። ተባረኹ። እስከ ንጸሊ። ቅዱስን ዘለኣለማውን ዝኾንካ እግዚኣብሔር ኣምላኽ ኣቦና፣